ሰሚዕኻ ኣለኻ? ምንም ዘሸግር ነገር እኮ ኣብልካን። ኣታ ካብዚ ንላዕሊ እንታይ ሽግር ኣሎ? ደሓን እሞ ሓንሳእ እሞ ህድእ እሞ በል። ካብዚ ንላዕሊ እንታይ ሽግር ኣሎ? ሰምዓኒ ኣለኻ? ሓንሳእ ህድእ እሞ በል። በጃኻ ሓንሳእ ህዳእ። እንተ ደኣ መፍትሒ ክንረክብ ኮይንና ክትሃድእ ኣለካ። በጃኻ ተሓባበረኒ፣ ኣይትግደፈኒ በጃኻ። ጸገም የለን ደሓን። እሱ ኣብኡ ጸገም የለን። እንኳዕ ኣብዛ ኣዳ ኣተኻ እምበረይ፣ ካብ ሕጂ ንየው ደኣ እሞ ጸገም ድየ የለ? ተደርበኒ፣ ኣብዚ ተደርበኒ፣ ከኒ ኣብዚ እንደ ተደርበ ከኒ ቁርን ጸሓይን። ኦኬ፣ ኣብዚ ኢኻ እኒኻ? ኣብዚ ደገ? ኣብዚ ኮለል ክብል በቃ ፈቐዱ። ኦኬ፣ በል ደሓን ጽናሕ፣ ወይ፣ ጽናሕ እሞ። ወይ፣ ወይ፣ ወይ። ሰሚዕካ ኣለኻ ድሓወይ? ገለ ክንገብር ተኾይንና እኮ፣ ቁሩብ ክትሃድእ ኣለካ። እንተ ደኣ መፍትሒ ክንረክብ ኮይንና። ጽናሕ፣ ንበዓልቲ ቤተይ እሞ ክድውለላ። ኣሎ ሰምሃር። ደሓን ዶ? ከመይ? ኩሉ ሰላም ድዩ? ሰምሃረይ፣ እንታይ ዶ ኮይኑ መስልኪ? ሓደ ኤርትራዊ ሲ ኣብዚ ደገ ሰብ ዝቕበሎ ስኢኑ እሞ፣ ገዛ ክነምፅኦ ኢና እሞ ክሳዕ እቲ ቤተሰቡ ሓወይ ኣለን ንብል ኣሎ ኣብዚ በዓል ሓዳር ኣብዚ ከተማ። እንድዒ ብዝኾነ ቴሌፎኑ የልዕላ የለን እቲ ሰብ እሞ፣ እዚ ኸዓ ኣብዚ ፓርክ፣ መስክናይ፣ ኣብኡ ተደርቢዩ ኣሎ። እወ፣ ንገዛ ክነምፅኦ እሞ፣ እንድዒ ክንሓታትት ኢና እምበረይ፣ ክንሓታትት። እሺ፣ ቴንክ ዩ። ሕራይ፣ ሕራይ። ኦኬ፣ ብርኽቲ። ባይ፣ ባይ። እሞ፣ በዓልቲ ቤተይ፣ ጸገም የለን ምጽኡ ኢላ እንድያ፣ ብሓደ ሒዘካ ከይደ ገዛ። እሺ? ገዛ ትወስደኒ? እወ፣ ገዛ ክወስደካ። ናይ? እወ። ንገዛ? እወ። ንገዛኹም? እወ፣ ንገዛ ምሳኻ? ክንከይድ እሞ፣ እወ። ገዛ ክወስደካ እንዴ፣ ደሓር ኣጆኻ፣ ኣብቲ ዝግበር ነገር ክንገብር ኢና። ጥራይ ህድእ በል እምበር፣ ኣጆኻ፣ ኩሉ ክሳብ ንገብር ኢና። ተመስገን፣ ወይ ተመስገን፣ እወ። ብጣዕሚ እየ ዘመስግነካ፣ ናይ ብሓቂ። ነብስኻ ክትሕጸብ ኢኻ፣ ክዳን ኩሉ ከምጻልካ እየ፣ ብድሕሪኡ ተመሲሕና ቀስ ኢልና ክንጠያየቕ ክንጅምር ኢና ሽዑ። ሕራይ? ሕራይ። ህድእ ምስ እንታይ ደኣ ኮፍ ዘይበልካኸ? ኖ፣ ኖ፣ ከመይ ኢለ ኮፍ ክብል ኣብዚ? ዋ፣ ከርሳሕኒ። ዋ፣ ከምኡ ዝበሃል ነገር የለን። ኣታ ኪዳነ፣ እንተ ከምኡ ትገብር። ምስ ተሓጸብኩ ዋ። ደሓን ኮፍ ክብል እየ። ምስ ጸገም የለን። ምስ ተሓጸብኩ ጸገም የብሉን። ኮፍ ክብል። ንዓና ጥራይ። ኪዳነ። ኪዳነ፣ ደሓን ዲኻ? ደሓን ዲኻ ኪዳነ? ደሓን፣ ደሓን። እንታይ ደኣ ኾንካ? ገለ ዓይነት ድምፂ ተውፅኦ ፀኒሕካ እሞ ቁሩብ ዝተረበሽካ ኮይኑ ተሰሚዑኒ እየ ነጢረ መፅአ። ከመይ? ከምዚ ዓው ኢለ ተዛሪበ ገለ? ዓው ኢልካ ሃተፍተፍ ኢልካ እምበር። ከምዚ ሃተፍተፍ፣ ሃተፍተፍ? ብጣዕሚ። ከምዚ ዓው ኢለ ተዛሪበ? ዓው ኢልካ? ዘረባ፣ ዘረባ ድዩ? ብጣዕሚ ዓው ኢልካ ሃተፍተፍ ነትብል ነርካ። ኣይ፣ በስመ ኣብ መንፈስ ቅዱስ። ከምኡ ኢለ ኣይፈልጥን እየ። ቅድሚ ሕጂ ሰባት ነጊሮምኒ ይፈልጡን እዮም፣ ስድራ ይኹን ዋላ ምሳይ ነይሮም፣ ሸሞንተ ምሳይ ዝድቅሱ መዳቕስቲ ነይሮምኒ ኣብቲ ዝነበርኩ ዓዲ። ከምዚ ሃተፍተፍ ትብል ኢኻ፣ ሃተፍተፍ ኢልካ ገለ ኢሎምኒ ይፈልጡን። ንመጀመርያ ግዜ በቃ ንስኻ ከምኡ ትብለኒ ኣለኻ። ግን ዝገርመካ ሕጂ ደቂሰ ከለኹ ከምዚ ሰባት እንዳጓየዩኒ ክሕዙኒ ደልዮም፣ ኣነ ከዓ እንዳሃደምኩ ከምኡ እየ ክርኢ ፀኒሐ። ከምኡ በቃ እንዳሃደምኩ ከምዚ ሕዝ ዘብሉኒ እንዳመሰለኒ ከምኡ እየ ናቱ እዩ ዝኸውን፣ እዚ ሃተፍተፍ ኢለ ትብለኒ ዘለኻ። ግን ከምዚ ዓው ኢልካ ምዝራብ ገለስ ገሪሙኒ ኣሎ። ከመይ ድዩ ኣመፃፅኣኻ ናብዚ ዓዲ? ፍቓደኛ ትኾንካ ማለት እየ። ኣመፃፅኣይ ብጣዕሚ ዘሕዝን እዩ ዝገርመካ። ብጣዕሚ ብጣዕሚ ካብ ክትገልፆን ክትዛረበሉን ዝኸብድ ነገር እዩ። በቃ ካብ ሓደ ዓዲ ናብ ሓደ ዓዲ ትኸይድ፣ ኣብኡ ምስ በፃሕኻ ገንዘብካ ይቕበሉኻ፣ ገንዘብ ተዘይሂብካ ኣብኡ ይድርቢኻ ድራር ኣራዊት ትኸውን። ደሓር ካብኡ ክትሓልፍ ከለኻ ናብ ሓደ እንደገና እቲኦም ኣብ ዓዲ ኣብኡ ዘለዉ ዓዲ ከዓ ክሕዙኻ ይጎዩኻ፣ ፖሊስ ገይሮም በኽላባት ገይሮም ይጎዩኻ። ብጣዕሚ ዘሰንብድ እዩ፣ በቃ ዘሰክሕ እዩ፣ ዘሰክሕ። እንታይ ትብል ኣታ? ያ ይገርመካ እዩ። እዚ ዳኒ ብፊልም ከማን ኣነ እንዴ ከምኡ ርእየ ይፈልጥ። ኣነ ሓወይ ብጥሜት፣ በቲ ብፅምኢ፣ በቲ ብድኻም፣ በቲ ብገለ ኣንታ ክትገልፆ ኣይትኽእልን ኢኻ። በቃ ገንዘብ እዩ ዘገድሶም እምበር ህይወት ሰብ ምንም ኣየገድሶም እዩ። በቃ ሰብ ዝሓልፎ ዘሎ ስቃይ፣ ሰብ ዝሓልፎ ዘሎ መከራ ክትገልፆ ኣይትኽእልን። እንታይ ትብለኒ ወደይ? ስክሕ ኢኻ ትብል፣ ስክሕ። ክንደይ ሰባት ከዓ ንሕና ዕድለኛታት ኢና ከምዚ ኢልና ኣብዚ ከማን በፅሐ ንዓኻ ረኺቡ ሰብ ኮይኑ። ክንደይ ሰብ እዮም ኣብኡ ኣብ መንገዲ ዝሞቱ፣ ክንደይ ሰብ እዮም ድራር ኣራዊት ዝኾኑ። ሰብ በቃ ብከምዚ ኢሉ እዩ እዚ ኩሉ ከርተት ዝብል ዘሎ። ብጣዕሚ ዘሕዝን እዩ። ብህይወት ኣብዚ ክበፅሕ ሓደ ወዲ ብጣዕሚ ደጊፍኒ። ተኻኢለ ደኺመ በቃ ኣብራኸይ ወለል ኢልኒ ምንም ምንቅስቃስ ኣይከኣልኩ። እቲ ወዲ ብጣዕሚ ሓንሳብ እንዳሓዘለ ሓንሳብ እንዳደገፈ ኣጆኻ እንዳበለ እንዳሳለየ፣ ቋንቋ ይፈልጦን እየ ዝገርመካ፣ እንታይ ዓይነት ቋንቋ ብምልክት ኢና ንረዳዳእ፣ ግን ኣጆኻ እንዳበለ እዩ ኣብዚ ብፅሒኒ እምበር ንዕኡ ዘይረኸብኩ ነይረ እንተዝኾን ፈፂመ ምሞትኩ። ኣምላኽ ልኢኽልካ እምበረይ። ብጣዕሚ ግርም እዩ ዝብለካ። ክንደይ ዲኹም ከ ነርኩም ኩላትኩም? ማለት ብቁፅሪ እዚ እኮ ክትብሎ ተዘይከኣልካስ ብዙሓት ሰባት ኢና ነርና። ሕጂ ንሶም ግን ዝገርመካ ናይ ገንዘብ ተዘይኮይኑ ናይ ሰብ ግዲ ዝበሃል የብሎም። ሓልዮት፣ ድንጋፀ፣ ሰብኣውነት ገለገለ ዝበሃል ኣብኦም ኣይሰርሕን። ሕጂ እዚ ኩሉ ዋጋ ከፊልና ህይወትና ብሞት ተሳጊራ ምስ መፃና ከዓ እንደገና ኣብቲ ዝኽፈሎ ቦታ ምስ በፃሕና ዝያዳ ክትከፍሉ ኣለኩም ኢሎም። ካብቲ ውዕል ወፃኢ? ካብቲ ውዕል ወፃኢ። ሽዑ ሓቢኤ ስለ ዝነበርኩ ኣነ ከፊለ ከይደ ማለት እዩ። እቲኦም ሰባት ከዓኒ እቲኦም ዝኸፈሉ ከፊሎም፣ እቲኦም ዘይከፈሉ ግን ኣብኡ ተሪፎም። እንታይ ከም ዝገብርዎም ኣይትፈልጥን። ዝገርመካ ኣብታ ዶብ ምስ በፃሕኹ ቴሌፎን ይድውሉልካ እዮም። ቴሌፎን ሃበና ኢሎም ይሓቱኻ። ቴሌፎን ናይ ቤተሰብ ማለት ድዩ? እዎ፣ ናይ ቤተሰብካ ዝቕበለካ፣ መቕርብ፣ መቕርብካ ክወስደካ ዝኽእል ኢሎም ይሓቱኻ እዮም። ሕጂ ኩሉ ሰብ ቴሌፎን ሂብዎም ደደው ኢሉ ከይዱ። ሰባት ወሲዶሞም። ኣነ ኣብኡ ንበይነይ ተሪፈ። ቴሌፎን ሂበዮም፣ እዛ ቴሌፎን ዝሃብክዎም፣ እታ ናብታ ቴሌፎን ደው ኢሎም፣ ሓደ ሰብ ሃለው ኢልዎም፣ ኪዳነ ዝበሃል ከምዚ ሰብ ገለ ኢሎም መስ ኣዘራርቦ ዓፂዎም። ሕጂ ከምኣ ምስ ዓፀዎም ንሳቶም ከዓኒ በቃ ዝቕበለካ ሰብ የለን ኢሎምኒ ማለት እዩ። ሽዑ በቃ ኪድ ኢሎም እዮም ሰጒጎም። ኪድ ባዕልኻ ትፈልጥ ኢሎማ። ኪድ ባዕልኻ ትፈልጥ ኢሎምኒ። ግን እዛ ትብለኒ ዘለኻ ሲ ቁሩብ ምስታ ኣብ ፓርክ ዝደወልናሉ ከምኡ ዓይነት ሲ ሓደ ዓይነት ትኾን ኣለዋ መስለኒ። ኣብታ ፓርክ ደዊልና እኮ ሓደ ሰብ እኮ መጀመርታ ኣልዒሉ እኮ ዓፂዋ እዩ። ከምኣ ትመሳሰል ምሽ ሓቅኻ። ከምኡ እኒያ ትመስል ዘላ ግን ደሓን። ብዝኾነ ግን ኪዳነ ሓወይ፣ ኣነስ ብዙሕ ብብዙሕ ሓሊፈ ኣምላኽ ብዙሕ ዝገበረለይ ሰብ እየ። ሕጂ ንስኻ ከይተሸገርካ ኣብዛ ገዛ ንሕና በላዕናያ ትበልዕ፣ ኣብዛ ዝረኣኻያ መደቀሲ ትድቅስ፣ መፂኻ ሻወርካ ትገብር፣ ምንም ደጨነቕ የብልካን። ለይቲ እውን ደህተፍትፍን ሃለውለውን ደብል ምንም የብልካን። እዚ ናተይ ነገር ግርምቢጥ እዩ። ዝሓለፍክዎ ነገር ኩሉ ክሪኦ ከለኹ፣ ክሓስቦ ከለኹ እውን ብጣዕሚ እዩ ዝገርመኒ። ንዓኹም እንተዘይረክብ እንታይ ምኾንኩ? ሓወይ ከዕቑበኒ ይከኣለን፣ ግን ንስኻትኩም ልዕሊ ማንም ካብ ሓዊ ካብ ሓፍቲ ንላዕሊ መዕቆቢ ኮይንኩም ኣለኹም። ኤኒወይ፣ እንታይ ኢለ ከም ዘመስግነኩም ኣይፈልጥን እየ። ብጣዕሚ ጥዑማት ሰባት ረኺበ። ኪዳነ ሓወይ፣ ጽቡቕ ምግባር ንማንም እዩ። ሄኒ ኸኣ በቃ ምሻሉ ንሰብ ጽቡቕ ምግባር ኮይኑ ባህርያቱ። ሓደ ሓደ ግዜ ከማን ኣታ ዘን ኣብ ባንክ ዘለዋ ገንዘብናስ ጎብ ከብለን እየ ድብል በቃ። ግን ተፈጥሮ ባህሪኡ ኮይኑ ግን ከኣ ጽቡቕ እዩ። እንደገና ጽቡቕ ምግባርሲ ንማንም እዩ፣ ንነብስኻ ኢኻ። ስለዚስ ከምኡ ኢልካሲ ኣይተብን። መን ይፈልጥ ሓውኻ እውን ዘለዎ ኩነታት ኣይንፈልጥን ኢና። ጥራይ ኣብ ጽቡቕ ጥራይ ይሃሉ እምበር ገንዘብ ሎሚ የለን ጽባሕ ኣሎ። ሎሚ ኣለካ ኸኣ ጽባሕ ይብልካ። ከምኡ እዩ ናይ ዓለም ነገር። እና እቲ ዝበለጸ ነገር ግን ጽቡቕ ምግባር ንማንም እዩ። እና ሄኒ ኸኣ ኣምላኽ ይባርካ። እዛ ባህርያትካ ንስኻ ትእረግ። ንስኹም እንተዘይትሕግዝዮ ንበይኑ እንታይ ክገብር ይኽእል? ክልቴኹም ዘይሰማማዕ ጽቡቕ ነገር ኣለኩም። ስጋብ ዘብጽሓካ ኣምላኽ እዩ። ኩሉ ዘሕለፈካ ኣምላኽ እዩ። ኣይ ሆፕ ኣይትርስዖ እንተኾን እዚ እግዚኣብሔር ክንዲ ምንታይ ከም ዘስገረካ። ከመይ ገይረ ክርስዖ? ከመይ ዝርሳዕ ኣይኮነን እኮ። ከምዚ ሰባት ስለ ዝኾንና ዳዊትሲ እንታይ ኢሉ? ነብሰይ ዝተገብረልኪ ሰናይ ኩሉስ ኣይትረስዒ። ረሳዕቲ ምዃንና ስለ ዝፈለጠ እዩ። ኣብቲ ሽዑ፣ ኣብቲ ምዉእ ግዜኻ ነቲ ነገራት ተስተብህሎ እምበር፣ ሕጂ ትሪኦ እንዲኻ ስራሕ ምስ ጀመርካ፣ ናብራ ምስ ደልደለ፣ ገንዘብ ምስ መጸ፣ ኩሉ ከምዚ ሕማም ሕርሲ ዝተረሳዐ እዩ ዝብሎ። ከምኡ እዩ ኩሉ ነገር ድኸውን እሞ። እዚ ናተይሲ ዝርስዖ ኣይመስለንን። ክንሪኦ ኢና። ኣነ ዘይርስዖ። ወይለይ፣ ቴሌፎነይ ካብ ባኻ ጥፋእ። እምቧእ፣ እንታይ እየ ዝገብሮ እንታ? በጽቢጾምኒ እኮ በቃ። ሕጂ በቃ ኣኽቢር ተሰሚዓኒ እዚ ከዓ በቃ እንታይ እየ ክብላ ከማን ኣይፈልጥን እየ። እንታይ እየ ዝገብሮ? ደሓን ዶ ውዒልካ? ከመይ ውዒልካ? ደሓን ዲኻ? ደሓን ዲኻ ደኣ? ረኺበ ኣለኹ፣ ሕጸብ ኢለ ኣለኹ። እሞ ንእሽተይ ቅድም ድራር ብላዕ። ና፣ ና፣ ና። ሓንቲ መግቢ እየ ዘለኹ ዘለኹ። ሕጸብ ኢለ ኣለኹ። እሞ ሻሂ ስተ። ሻሂ ዝርዝር ብለካ ሕጸብ። በቃ፣ በቃ። ብሩኽ፣ 12 ሚስኮል እኮ ኢለካ በዛ ቁጽሪ እዚኣ፣ እንታይ እዮም ኮይኖም? ተቐቢልኪ ዲኺ? ዋ፣ ኣይተቐበልክዎን። በጃኺ፣ ከይትቕበሊ ቴሌፎን። ንዝኾነ ሰብ ከይትቕበሊ። ኣነ ዝፈልጦምን ዘይፈልጦምን ሰባት ዝውልያ ኣለዉ። ኩሎም ጥዑይ ዘረባ የብሎምን፣ እንታይ ይዛረቡ ኣለኹ ኣይፈልጥን፣ ኣይርድኣኒ። በጃኺ ግን ከይትቕበሊ። ትፈልጣ ዲኻ እታ ቁጽሪ? ሓንቲ ቁጽሪ እኮ እያ እዚኣ፣ ብዙሓት እኮ ኣይኮኑን። ኣይፈልጦን እየ መን ምዃኑ። ደጋጊሙ ደዊሉለይ ኣሎ። ክቕበሎ ደለኹን እስኹም በጃኺ ኣይትቀበሊ። ከይትቕበሊ። ዘይደልየካ ሰብ እሞ 12 ግዜ ይድውለልካ? ኣይፈልጦን እየ። ኣይፈልጦን እየ፣ እንታይ ክገብር ክቕበሎ? ሕራይ ግደፎ በቃ። ኣነ ክገድፋ ዘይነበረኒ እዚኣ እኮ። ፈጺምኪ ከይትቕበሊ፣ ንማንም ሰብ ከይትቕበሊ። ሕራይ ኣይቅበልን እየ። እንታይ ኮንካ ኢኻ ክንድዚ ትሓርቕ ዘለኻ? ዎ፣ ደሓን ድዩ ሎሚ ምሸት? ከመይ ኢልካ ኢኻ ንዓይሲ ተቐቢልካኒ? ምስ ርሳሓተይ፣ ኣካላተይ ጨንዩ ከሎ፣ ሰባት እንዳሃደሙኒ ከለዉ፣ ዋላ ንሕቶ እኮ እየ፣ ንሕቶሲ ዝዝርብ ኣቢለስ፣ ከመይ ውዒልካ፣ ከምዝን ከምዝን ደልየ ነይረ ኢለ ክሓቶ፣ ዋላ ሓበሬታ ክህቦም ኢለ፣ ሰባት እንዳሓተትክዎምሲ ካባይ ይሃድሙ። ንስኻ ግን ገሪምኒ ዘሎስ፣ ምስ ርሳሓተይ፣ ምስ ሽግረይ፣ ምስ ጸገመይ፣ ኣካላተይ ጨንዩ ከሎ፣ እሞ ኣይትፈልጠኒ፣ ኣይትጥይቐኒ፣ ቆልዑት ሒዝካ፣ ገለ ሒዝካ፣ ናብ ገዛኻስ ከመይ ጌርካ ኢኻ ከተእትወኒ ክኢልካ? እንታይ ዓይነት ልቢ ስለ ዘለካ እዩ? ኣብዚ ዓዲ ግርህ ኢሉ ሰብ ክቕበለካ ምስቲ ዘሎ ሲስተም ቀሊል ኣይኮነን። ሓቂ ሓይሽ ማለትሲ፣ ሕጂ እቶም ዝረሓቑኻ ኣብ ክንወቕሶም ገለ ክንሕዘሎም ኣይንኽእልን ኢና። ምኽንያቱ ብዙሕ ነገር ስለ ዘሎ፣ ምናልባት ንስኻ ምንም ገበን ዘይብልካ ዘለካ ሽግር እዚ ንዓይ ዝነገርካኒ ዝፈልጥ ሰብ የለን። ግን ሓደ ነገር ኣብኡ ክፍለጥ ዘለዎ ግን ሲ ኩሉ ኣብ ደገ ዝሓድር ወይ ድማ እቲ ግዳም ሓደር ዝበሃል ወይ ድማ እቲ ሆምለስ ዝብልዎ ሲ ኩሉ ገበነኛ፣ ዓመፀኛ ገለ ገይሩ ኣብኡ ዝሓደረ ኣይኮነን። ብብዙሕ ነገር ሲ ምኽንያት ክህልዎ ክእል እሞ ኣነ ኸዓ ሓቂ ሓይሽ እቲ ድሕረ ባይታይ እንተ ደኣ ርኢኻ ኣብ ቤተሰብና ዝነበረ ገንዘብ ኣዝዩ ብዙሕ ገንዘብ እዩ። እንታይ ማለት ኣብ ፍቕሪ ግን ዜሮ። መቓብር ሓሊፉ ይከኒ ገንዘብ ኩሉ ገዲፍካያ ትኸይድ። እንታይ ብሉ ምስልካ ኣቦታትና ሃብታም እንተሃብተምስ ካብ ጣይትኡ ናይ ሓልፍ ኢሎም። ኦኬ። ሕጂ ኣነ ኣብ ህይወተይ ዝተምሃርክዎ ነገር እንተ ደኣ ሃልዩ ኮይኑ ኪዳነ ሓወይ ሰብ ክኸስብ ይደሊ፣ ብሰብ ሃብታም ክኸውን ይደሊ። እቲ ዝሓለፍክዎ ህይወት፣ እቲ ዝመሃረኒ ህይወት፣ እቲ ገንዘብ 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 ኢልካ ዋላ ሓንቲ ፍቕሪ ዘይብሉ ህይወት ኣብ ህይወተይ ሓደ ቫኪዩም ፈጢሩ። ሕጂ ኣነ ናይ ገንዘብ ዓብዪ ዓቢ ነገር ተማሂረ እየ። ብሰብ ግን ብፍቕሪ ብስኒት ግን ኣነ ሃብታም ክኾን ደሊ። እዚ ክንዲ ፍረ ኣድሪ ከማን ዝገበርኩልካ ነገር የብለይ። ምክንያቱ እታ ዝበልዓኽዋ ትበልዕ፣ እታ ዝሰተኻያ ትሰቲ። ኣነ ግን ሓዊ ግን ረኺበ። እቲ ዘይረኸብክዎ ቀደም ዘይረኽቦ ዝነበርኩ ገንዘብ እንዳሃለወኒ ከሎ ዘይረኽቦ ዝነበርኩ ሓዊ ብጻይ ግን ረኺበ ኪዳነ ኣብ ህይወተይ እብል እሞ ከምኡ እንዳገበርኩ ኣነ ናይ ሰብ ሃብታም ክኾን ይደሊ። ሄኖክ ሓወይ፣ ኣነ ዝገርመኒ ዘሎ ንዓኻ ምርካበይ። ኣትየ ኣሜሪካ ምስ በልኩ ተስፋ ገይረ ተሓጒሰ ኣብቲ ዝደለኽዎ ዓዲ በፂሐ ኩሉ ከርተት ዝበልክዎስ መወዳእታ ተገይሩሉ ኢለ ተስፋ ገይረ ነይረ። ግን እንተረኣኽዎ ኣሜሪካ ምስ ኣተኹ ከዓኒ እዛ ዓዲ በረኻ ኮይኑኒ። ሰብ የብለይ፣ ዝረድኣኒ የለ፣ ቦታ ይፈልጥ፣ ዝበልዖ የብለይ፣ ዝሰትዮ የብለይ፣ መደቀሲ የብለይ፣ ኣብ ጎደና ተደርበ። ሕርብት ኢሉኒ፣ ጨኒቑኒ፣ በቃ ተስፋ ቆሪጸ። ኩሉ ነገር በቃ ሕውስውስ ኢሉኒ። በቲ ብጥሜት፣ በቲ ብጽምኢ፣ በቲ ብቁሪ፣ በቲ ሰብ ብምስኣን በቃ ካብዚ ዘለኹ ህይወትሲ ሞት ይሕሸኒ ኢለ በቃ ሞት ዝመረጽኩሉ ሰዓት ኣጋጣሚ ኢኻ ንስኻ መጺኻኒ። ኣምላኽ እዩ ንዓኻ ደርቢለይ። ንዓኻ ኣምላኽ እንተዘይህበኒ ነይሩሲ ሕጅስ እንታይ ምኾንኩ? ኣብቲ በረኻ ተደርብየ ነይረ ማለት። ስለዚ ነዚ ዝገበርካለይ ነገር መግለጺ ቃላት የብለይን። እንታይ ከም ዝገብረልካ ኣነ ኣይፈልጥን እየ። ብጣዕሚ እየ ዘመስግነካ ሄኖክ ሓወይ። ተስፋ ከዓ ይገብር ነዛ ሓወይ ክትረኽበለይ። ንፈጣሪ ከዓ ኣመስግኖ ከምዚ ኢለ ኣብ ገዛ፣ ከምዚ ኢለ ኣብ ውሑስ ገዛ ኣብ ማሙቕ ምእታወይ ከዓ ንፈጣሪ የመስግኖ። ናይ ብሓቂ ተመስገን። እቲ ኩሉ ንገብሮ ኣብ ህይወትና ብዘይ ናይ እግዚኣብሔር ፍቓድ ወላ ሓንቲ ክንገብር ኣይንኽእልን ኢና። ብዝሓለፈ ኣዋርሕ ብጣዕሚ ቢዚ ኮይነ በፍጹም ናብቲ ፓርክ ከይደ ኣይፈልጥን እየ። ንመጀመርያ ግዜ ድሕሪ ክንደይ እዋን ተኸይደ። ወይ እንቋዕ መጻኻ፣ እንቋዕ መጻኻ። እዚ ድማ ሕጂ ክሓስቦ ከለኹ ኣነሲ ኣምላኽ ናብኡ ሰዲዱ ንዓኻ ናብዚ ንምምጻእ ዝተገብረ ሰማያዊ ዝኾነ መደብ ገይረ እየ ኣነ ዝወስዶ። ዋይ፣ ናይ ብሓቂ። ኣብ ቅድሚ ኣምላኽሲ ኣጋጣሚ ዝበሃል ነገር ከም ዘየለ በዚ ኢኻ ትርዳእ። ናትካ መከራ፣ ናትካ እህታ ስለ ዝረኣየ እግዚኣብሄር እዩ። በቲ መንፈሳዊ ዓይኒ ክንሪኦ ከለና፣ ካብ ዘይከዶ ብዙሕ ዝገበርኩ ፓርክ ከይደ ምሳኻ ክራኸብ ገይርኒ። ስለዚስ፣ እዚሲ፣ ካብ ልበይ ወጢነ ዝገበርክዎ ዘይኮነስ፣ ኣምላኽ ኣባኻ ዘለዎ መደብ ሰናይ ነገር ንኸርኢ ኢሉ ዝገብሮ ዘሎ እዩ እሞ፣ እምበር ኣነ ኣይኮንኩን። እግዚኣብሄር እዩ ምሳኻ ክንራኸብ ኢሉ ነዛ ግዜ እዚኣ መዲብዋ። ሻሂ ክደግመካ ምሽ ፊልም ሓወይ? በቃ፣ በቃ፣ ይኣኽለኒ፣ ሰትየኒ። ኣረ በጃ? እዎ፣ ጥዑም ሻሂ ማይ ነይሩ ውዒ፣ ናይ ብሓቂ። ማይ ውዒ ደኣ እሞ እንታይ? ኖ፣ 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 ጥዑም ሻሂ ነይሩ። እሺ፣ እሺ። ከሸግረካ ደልየ ነይረ ሄኖክ ሓወይ። ከምዚ ቫይበር፣ ኢሞ ገለ ይህልወካ ዶ ይኸውን? ነቶም ኣዕሩኽተይ ክድውለሎም ደልየ ነይረ። ኣለኒ፣ ኣለኒ፣ ዋትሳፕ እውን ኣለኒ። ከምዚ ኣተኹስ ክነግሮም ደልየ ማለት፣ ሓቅኻ። እንተዘየሸጊረካ። ጸገም የለን፣ ጸገም የለን። ዝራእታይ ሽግር ኮይኑ፣ ዋይ፣ ክንድውለሎም እንዲና ነቶም ካልኦት ንኹሎም፣ ከየራኸብናካስ መዓስ ክንዓርፍ ኮይንና? የቐንየለይ። የለካ። ሓረ። ሄሎ፣ ሄሎ፣ መን ክብል? ኣነ ኪዳነ ሚኪ፣ ደሓን ዶ ኣለኻ? ከመይ ኣለኹም? ኦ፣ ዋ፣ ኣታ ኪዱነይ፣ ከመይ? ኦ፣ ሰላም እየ፣ ሰላም እየ፣ ደሓን ዶ ኣለኹም? ከመይ ኣለኹም? ኣበይ በጺሕካ ኣለኻ? ኣቲኻ ዶ? ናበይ ኣቲኻ ኣለኻ? እወ፣ ሰላም ኣትየ፣ ሰላም ኣትየ። ዋ፣ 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 እንታይ ትብለ ወደይ? ብጣዕሚ ዘሐጉስ ዜና ኣስሚዕኻና። ኣነ ደኣ ብጣዕሚ እንድየ ተሻቒለ ነይረ። እወ፣ ሓቅኻ ኢኻ፣ ሓቅኻ ኢኻ። ኦ፣ መንገዲ ብጣዕሚ ሕማቕ፣ ብጣዕሚ። ብዝኾነ ኣምላኽ ረዲእና ኣትየ ኣለኹ። ተመስገን፣ ተመስገን። ሕራይ፣ ብሩኽ ከ ረኺብካ ዶ ወላ እንታይ? ብሩኽ ኣይረኸብክዎን ኣለኹ ክሳብ ሕጂ። ኣምላኽ ይፈልጥ መቸም። ሕጂ ሰብ ረኺበ ኣለኹ። ክሕግዘኒ እዩ፣ ክንደልዮ ኢና። እወ፣ ከምኡ እዩ ዘሎ። በቃ ክድውለልኩም እየ ደሓነይ፣ ካልእ ግዜ። ሰላም በለለይ ንገዛና ኩሎም። ሕራይ፣ ሕራይ ሚኪ ዓርከይ። ቻው በል። እዚ ገዛ ግን ክጽብቕ ክገጅፍ ከኣ። ብጣዕሚ ከምዚ ገዛ ኣነ ርእየ ኣይፈልጥን እየ። ክጽብቕ። እወ፣ ብጣዕሚ ዓቢ እዩ፣ ጽቡቕ እዩ። ኣብ ካልእ ቦታ ከኣ ኣሎ ኤርያታት ብጣዕሚ ዓበይቲ ኣሎ። ካብዚ ብ10 ዕጽፊ ዝዓቢ ከማን ኣሎ። ካብዚ ብ10 ዕጽፊ ዝዓቢ? 10 ዕጽፊ ናይዚ? 10 ዕጽፊ ናይዚ። ሕጂሲ እዚ ቤተሰቦም ብምልኦም፣ ኣኮታት፣ ሓወቦታት፣ ኣሞታት፣ ደቆም፣ ደቂ ደቆም፣ ገለመለ እዮም ዝነብሩሉ ማለት እዩ። ደስ ክብለካ ምሽ? ኣይግድን። በቃ ከም ዓድና እዩ ዝመስለካ ኩሉ፣ በቃ ተኣኻኺቡ ገለ ዝነብር እዩ ዝመስለካ። ኣብዚ ደኣ በቃ እዚ ትሪኦ ኣለኻ ክንዲ ገለ ዝኸውን ገዛ ኣብዚ ውሽጢ ሕጂሲ ሰበይቲ፣ ሰብኣይ፣ ከልቢ፣ ድሙ እዩ ዘለዎም። እቶም ደቆም 18 ዓመት ምስ መልኡ፣ ተምሃራይ ናብ ትምህሩ፣ ሰብ ስራሕ ናብ ስርሑ፣ ከምታት እዮም። ሕጂ ኣብዚኣ በይኖም ሰራሕተኛ ገለ እዮም ዝነብሩ ኣብዚ ክንዲ ገለ ዝኸውን ገዛ። ክንዲ ዝኸውን ገዛሲ ድሙን ከልብን ሰብኣይን ሰበይትን በቃ? በቃ፣ እዚኣ እያ። እዚ ገዛውቲ ሕጂ ክንደይ ይበጽሕ? ሕጂ እዚሲ ንገዛ ነቲ መሬት ጥራይሲ ሚልዮን ይበጽሕ። ሚልዮን? ሚልዮን። እቲ ገዛ ምስ ተሓወሶ ከ ደኣ እሞ እንታይ ክንደይ ክኸውን እዩ ማለት እዩ? እቲ ገዛ ምስ ተሓወሶ ከዓ ብመዓት ገንዘብ እዩ። ዋይ፣ ሚልዮን እኮ ብናይ ዓድና ብናቕፋ እንተሓሲብካዮሲ፣ ብ1600 እንድሕር ደኣ ኣራቢሕናዮ 1 ሚልዮን ሲ? እወ። እውይ! ያ፣ መዓት ገንዘብ እዩ ማለት እዩ። ብትኽክል መዓት ገንዘብ እዩ። እዋይ፣ ይገርም እዩ። ከምዚ በል፣ ኪዱን ሓወይ። ኣብ መወዳእታ ከ መን ይወርሶ እቲ ውርሻ? ማለት ኣብ ዓድና ከማን ውርሻ ሲ ክንድዚ ዘሰሓሕብ፣ እዚ ከምዚ ምጽባቑ ገዛ ገለመለ እንታይ ይገብሩ ማለት እዮም? ንመን ይኸውን እቲ ገዛ ማለት እዩ? ያ፣ ኣብዚ ዓዲ ከዓ እሞ እቲ ዝኸፍአ እዩ እዚ ናይ ውርሻ ነገር። ግን ገለገሊኦም እንታይ ገብሩ፣ ቅድሚ ምሕላፎም ነቲ ንመን ከም ዘውርሱ እንታሽሙ ይገብርዎ እዮም። እምበር ስጋብ ሞት እዩ ደብፅሖም። እንደገና ሃይኖ እቲ ቀሊል ገንዘብ ኣይኮነን፣ ናብ ውርሻ ብሚልዮናት እቲ ዘውርስዎና። ካብ ዝገርመካ ግን ገለገሊኦም ንኸልቦም ደውርስዎም ከ ኣለዉ። ገዛ ንኸልቢ የውርስዎ? ንኸልቢ? እቲ ኸልቢ ኸ እንታይ ይገብሮ ማለት እዩ? እዋይ፣ እንደ እዚኣሲ እንታይ እያ ትኸውን? ኣነ ብጣዕሚ እያ ትገርመኒ። እምበር ብጣዕሚ ዝገርም እኮ እዩ። እምበር ንከልቢ የውርስዎ፣ እቲ ዘለዎም ንብረት ንከልቢ የውርስዎ።